ሰላም ንኹልኹም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ይምነ። ኦኬ፣ ኣብ ዝሓለፈ ምናልባት ንእሽተይ ኢንትሮ፣ ንእሽተይ መእተዊ ብዛዕባ እዛ ቻነል ሂበ ነይረ። ቶሽ ኮርስ ከም እንህብ ማለት እዩ። ብርግጽ እቲ ዕላማ ቀንዲ ዝገበርኩሉ ንምንታይ እንተ ደኣ ኢልኩምኒ፣ ኣነ ገዛ ርእሰይ ክመሃር ስለ ዝደለኹ፣ ገዛ ርእሰይ ክልወጥ ክዓቢ ስለ ዝደለኹ ማለት እዩ። ብኡ መጠን ማለት ርእሰ ሺረን ክገብር እንከለኹ፣ ንዑ ክዳሎ እንከለኹ ኣነ ስለ ዝመሃር ስለ ዝኣምን እየ፣ ከምቲ ጽሒፈዮ ዘለኹ ማለት እናመሃርኩ ይምህር፣ እናፈለጥኩ የፍልጥ፣ ካብኡ ምባል እየ ከዳልዋ ክኢለ። ስለዚ ካባኻትኩም ዝለ ድማ ሃናጺ ዝኾነ ርእይቶ፣ ሃናጺ ዝኾነ ሓሳብ ተዳ ኣብ ኮመንት ሴክሽን ተዳ ኣቐሚጥኩምለይ ሰናይ ነይሩ። ብሕጽር ዝበለ ግን እቲ ትሕዝቶ እንታይ እዩ ናይ ሎም መዓልቲ፣ ንእሽተይ መእተዊ ድማ ከብርሃልኩም። ምኽንያቱ ዕላማ እንተነጺሩ፣ እቲ ሰብ ንጹር ዝኾነ እንታይ ሽሙ ህልወካ ስለ ዝኾነ ማለት እዩ። ስለዚ ኣብኡ እቲ ናይ ቋንቋ ጀርመን ኢና ክንምሃር። ቋንቋ ጀርመን ድማ ዘዳለኹ ፓወርፖይንት ኣሎ። ምናልባት ቁሩብ ክሳብ እቲ ሰብ ዝርእዮ ግን ኣይክጅምርን እቲ ትምህርቲ። እቲ ንምሃሮ ትምህርቲ ብዙሕ እዩ ክኸውን። ምኽንያቱ ካብ ኖመን ጀሚርና ክሳብ ዓቕምና ዝፈቐዶ ክንከይድ ኢና። ምናልባት ቋንቋ ክትዛረብ እንከለኻ፣ ዝኾነ ቋንቋ ክትዛረብ እንከለኻ፣ ዘድለያ 10 ኣለዋ፣ ግሩንድቮርተን ዝበሃላ ማለት እዩ። ንኣብነት ኖመን ክንወስድ ንኽእል ኢና። ኖመን፣ ብዛዕባ ኖመን ዝኾነ ንፍልጦ እንተዘይብልና፣ ደሓን ኣብኣ ኣቲና ክንምሃር ስለ ዝኾንና ክንፈልጥ ኣለና ማለት እዩ። ኖመን እንተዘይፈሊጥና፣ እዛ ሰንተንስ እዚኣ እውን ክንርዳእ ኣይንኽእልን ኢና ማለት እዩ። ኣብዚኣ ኖመን ኣበይ ኣሎ እንተ ኢልኩም፣ ኣንፋንግ እዩ ዘሎ ኖመን ማለት እዩ። ኣንፋንግ ኖመን ኣሎ ማለት እዩ። ምኽንያቱ ኩሉ ግዜ ኖመን እንታይ ብዓብዪ ዝፀሓፍ ማለት እዩ። ብዝያዳ ደሓን ክንመሃሮ ኢና። ኖመን እንታይ ምዃኑ ኣብኣ ኣቲና ክንመሃር ኢና ማለት እዩ። ሶ ድሕሪ ኖመን እንተ መፂና እውን እቲ ኣርቲክል ዝበሃል እውን፣ ኣርቲክል ዝበሃል ከዓ ብዝግባእ ማለት እዩ። ኣርቲክል ዝበሃል ከዓ ብዝግባእ ክንመሃሮ ኢና። ግን ከመይ ኢልና ብትሪክ ዝኾነ ብሕፅር ዝበለ ኣገባብ ክንሕዞ፣ ምናልባት ተሸግረና ኸውን እቲ ኣርቲክል፣ ግን ብኸመይ ብሕፅር ዝበለ ክንሕዞ ከም ዘለና። ንኣብነት ታግሳይተን ናይ መዓልታት መሐበሪ ኩሎም ዴር እዮም ዝወስዱ። ያርሳይተን ናይ ዓመታት መሐበሪ እውን ብምሉኦም ዴር እዮም ዝወስዱ ማለት እዩ። ኣብ ኦብስ ተኣመሲና ከዓ ብዘይካ ኣፍል ማለት እዩ፣ ብምሉኦም እንታይ እዮም ዝወስዱ? ዲ እዮም ዝወስዱ። ኣብ ንኣብነት ኣውቶሜርከ ማለት እዩ፣ ኣብ ናይ ማርክ፣ ኣብ ናይ ኣውቶ ትምልካ ከዓኒ BMW ክኸውን ይኽእል፣ ቮልክስዋገን ክኸውን ይኽእል፣ ፎርድ፣ ኦፕል፣ እንዞባይተር ማለት ብምልአን እዚአን ትምልካ ኣርቲክልነተን ዴ እየን ዝወስዳ። ሶ ምናልባት ዳስ ኣውቶ ትብል ማለት እዩ። ኣለዉ ኣውስናመ ኣለዉ፣ ግን ክንመሃሮም ኢና ንሶም ማለት እዩ። ስለዚ ብዛዕባ ኣርቲክል እውን ብቕልል ዝበለ መንገዲ እንመሃረሉ ዝዳለኹዎ ትምህርቲ ኣሎ። ካልእ ብዛዕባ ቨርበን ዝበሃል ኣሎ። እዚ ግሲ ዝበሃል ከ እንታይ? ቨርበን ዝበሃል ከ እንታይ? ቨርበን ከ ብቅልል ዝበለ መንገዲ፣ ንኣብነት ሕጂ ለርነን ንምሃር ኣለና፣ ሽራይበን ንጽሕፍ ኣለና፣ ሌዘን፣ እዚኣቶም ከ እንታይ እዮም? ብኸመይ ከ ብቕልል ዝበለ መንገዲ ንምሃሮም? ቨርበን ኣኮዛቲቭ ኣለዎ፣ ቨርበን ኖሚናቲቭ ኣለዎ፣ ቨርበን ዳቲቭ ኣለዎ፣ ጀነቲቭ እውን ኣሎ ማለት እዩ። ነዚኣቶም ከ ብኸመይ ኢና ቅልል ዝበለ መንገዲ እንመሃሮም ዝብል ትምህርቲ። ካልእ ኣጀክቲቭ ኣሎ። ኣጀክቲቭ ኣሎ። ንኣብነት ኣጀክቲቭ እንተ ኢልናስ ጉተን ሞርገን እንተ ኢልናሲ፣ ጉተን እንተ ኢልናስ፣ ጉተን ሞርገን። ጉተን ሞርገን እንተ ኢልናስ፣ እዛ ሞርገን እዚኣ ኣርቲክል ናታ ዴ እያ ትወስድ። ዴ እያ ስለ ትወስድ፣ እዚ ኣጀክቲቭ ድማ ናታ እንታይ እያ ትምልክና? ጉት ማለት እዩ፣ ጽቡቕ ማለት እዩ። እታ ናታ እታ ሽሙ። እዛ ኤን እዚኣ ደኣ ካበይ መጺኣ እንተ ኢልኩም፣ ኣጀክቲቭ ስለ ዝኾነት፣ እዚ ጉት ኣጀክቲቭ ስለ ዝኾነት፣ እንታይ ትኾን ኣላ? ኣኮዛቲቭ ትቕይር ኣላ ማለት እዩ። ኣኮዛቲቭ ዝደር እዚ ክቕየር እንከሎ ኸዓ ናብ ዴን እዩ ዝኸውን። ዴን ምስ ኮነ፣ እዚ ድማ ናብ እንታይ ይመጽእ? ናብ ጉተን ይኸውን ማለት እዩ። ሕጂ ጉተን ሞርገን ንብል ማለት እዩ። ጉተን ሞርገን ንብል። እዛ ጠፊኣ እንታይ ትኾን? ኣብዚ ጉተን ሞርገን። ካብ ከምዚ ትሪክ ዓይነቱ ኣሎ። ብከምዚ ዓይነት ሜላታት ንጥቀመሉ ብዙሕ ዓይነት መስርሓት ኣሎ። ብቕልል ዝበለ መንገዲ ክንምሃር ክንፈትን ኢና። እንታይ ክብለኩም ዘላ መወዳእታ ግን፣ እዛ ጥቕሲ እንተ ርኢና እንተ ሃሊና፣ Zusammenkommen ist ein Anfang, Zusammenkommen ist ein Anfang und Zusammenbleiben ist ein Fortschritt und Zusammenarbeiten ist ein Erfolg ይብላሉ። ምክንያቱ ብሓደ ምምጻእ መጀመርታ እዩ፣ ብሓደ ምጽናሕ ድማ ምዕባለ እዩ፣ ብሓደ ምስራሕ ድማ ዓወት እዩ ማለት እዩ። ብርግጽ እንተ ደኣ ንስኻትኩም ነፍሲ ወከፍ ሰብ ገዛ ርእሱ ክኽእል እንተ ደኣ ክኢሉ፣ ነፍሲ ወከፍ ሰብ ካብ ግበረለይ ካብ ምባል ባዕልና እንተ ደኣኒ ለውጢ ክንገብር ንኽእል እንተ ደኣ ኮይንና፣ ብርግጽ ኣነ ንስኻትኩምን ዕቤት ክመጽእ፣ ለውጢ ክመጽእ ማለት እዩ። ስለ ዝኾነ ኣነ ድማ ነንሕድና እናተማሃርና ኣብ መወዳእታ ግን ሰብ ገዛ ርእሱ ክኢሉ፣ ገዛ ርእሱ ዝኸኣለ ሰብ ድማ ንሕብረተሰቡ ይኸውን፣ ንሕብረተሰቡ ዝኾነ ድማ ንሃገሩ ይኸውን፣ ንሃገሩ ዝኾነ ድማ ንዓለም ይኸውን ማለት እዩ። ስለዚ ዓቕምና ዝፈቕዶ ክንገብር ኢና። ንስኻትኩም ድማ ነዚ ክሳብቲ ትምህርቲ ፓወርፖይንት ዘዳለኽዎ ትምህርቲ ስለ ዘሎ ክሳብ ንዕኡ እቲ ትምህርቲ ዳይሬክትሊ ካብ ንጅምሮስ ሰባት መታን ክርእይዎ ነዛ ዩቲዩብ abonneren እንተ ጌርኩም፣ bitte geef mij like፣ ላይክ ተዛሂብኩምና እውን ጽቡቕ ነይሩ። ምክንያቱ ብዙሓት ኣሕዋትና ምስ ረኣይዎ ነይሩ ሓቢርና እውን ተምሃርና ማለት እዩ። ብዝተረፈ ግን ሰላም ጥዕና ንምነየልኩም።